نجمع حج. نكي بنا. راح نجمر. أوه. راح سمع أبو ولو منفس قدس عاد أملاك وقدس سلاسي زامن وقت ما حسن كده كسيطان وكلمة ذاتي مية قدس بيتا كريستيان تايت سمية مريم سير العالم والعالم عالم نعطيك جن سبها كان باركك جن تملك شيرك جن أسوك كان جنك جن كان لسمك قدس سجل لك وزلك سجد كل برك ولك يتكني كل لسان أنت وتعملك عملك توجيغاس ونفسان قسام لك أنت لكل زسكا ولكل نفس وكان أنا بكن نهارنا كل سؤال اللي كان دايب أنتم مسلسل تصلي كما زبلوا قدوس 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 إجابي رام لخما زنبر كازل لخا كل ألف كار مان زلالم على تنبر كم سراك سام عرب كم سميك سعد بوبسم كان زلالم علم تمسكن يكون سلام لخنت كا سلفة تارينت كا قدوس إجابي رام لخنا نخبرك كان مسكنك عن جزاء كلنا ساعة معلت بارك لنا خنا مسكنك ساعة زمش زيان ساعة زاليت زيان ما بارخلنا وبأنا لخنا منفس كات مرحبا حالي خات دقفة قبرلنا نصلي صلاة سخات سمعوا سخات قبلوا إنما هارو قال كادم ما سمعنا خنبرو اللام لخنا سخار دعنا بركة دينا قدس رنجل مريم كفلنا كم تنهار يعزم هاركايم بسمعت تنبر أبونا نبنا نسوع كلنا سمكاي قدس من سخات نسا فقد كم تاب سمايكم لما ندريهم معلت مقبنا لما هبنا احنا نزودلنا ودلهم كم تحدقنا لهم بدلنا نعسانا ندقلنا وكفاد احنا نمبر فتنا يتأتونا من قسن حيلين كبر النزال عالمنا تكاين مأمين عوزت يا مريم أنا قدس كبري ملاح سلام تا سلام لك الله هلنا خدم بليخي بسقاهون دنقليخي أدي جاب يرتوات قويت السراوي السلام لك الله السغيقا وان السبرختي خفرك رسخون برخي وملتزقا جابي المساخي وفس دسبرك عاد أتاخسر إنه نفت ودخي يسوس كريستوس من تانا محرت لمن النعمين يفتح ويسري زين عملك المدني يسوس كريستوس كان سريت يدم ساسي أبسا ولدو لبركسات إبراهان أنتم أبي كانت وعيدي كانت ولان سارو بسانات ببس مكم نفتحان نتحاني يرسي نتكلو عن سمعت زيو مهارن كريستوس بالعصر تخلته زيو مهارن كسوس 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 كمون بنت اجزيتنا مريم مهرنا كرسوس مال عصر تخلته بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم هنكسوس بنت اجزيتنا مريم هنكسوس بنت اجزيتنا مريم هنكسوس بنت اجزيتنا مريم هنكسوس بنت اجزيتنا مريم مهرنا كرسوس بنت اجزيتنا مريم هنكسوس بنت اجزيتنا مريم مهرنا كرسوس بنت اجزيتنا مريم هنكسوس بنت اجزيتنا مريم هنكسوس بنت اجزيتنا مريم مهرنا كرسوس إذا سعدي من بارس قويتنا يس كرسوس أم قبرين مفصل ساعات معلتن إياه كمون دك أسام سالم السلزغني كم ودعت عجزي قدي مسب تغصر ما مسجانا صلوت سناي نجر نزجبر لنا غرب حالي زي أبي ربون قويتنا ملخنا مدحنا يذكر شت نوسكنا لنا سورنا ردينا يحلونا نغربنا تقبلنا أنت معقبنا نزهنا سعادة سعد ياونا بصحنا أي حجون بزعد السعادة زيان كل زمن يوتنا بفصم سلام كلونا كل نزح جابير ملخنا نلمنا لنا وقويتانا جابير كل تحزابون قويتنا ملخنا مدحنا يذكر سس لعلي كل قبرين من كل قبرين وش كل قبرين مسكنا كلنا سلا سور كنا نزل داخلنا نزحل خلنا نبخاون سلا زقرب كنا نتقبل كنا سلا دعو كنا نزتنا خلنا سعادة سعد يوم سلا زبط خلنا نمسكنك وقويتا يقرب لنا ومفكر سب سلا زل منك علينا كم نحرت كون لنا إذا قد السؤال زي عن كل زمن يوتنا نأخذ بنفراب فتصم سلامكم فتصم حبلنا كل قناعة كل مكران حبو انقرين زخون كل قبل سيطان نخرقوا فاع السبات من الله على السلام وقويتا كوائر كاب كل هزب خاون أرحى كاب زريا قدس بتعزون أرحى زيت عمن زحيشن أزلنا كمان نكربيتن كل حال السلام كرجع سلطان ذهب كنا نسخة خمو كاب كل خفاء دخلنا على هالنمبرنا فتنا يتأتونا على ود خاويتنا مدخنا مدعنا يذكر سس انت فرق سبيل بزجوار محرتن إغلتان شخا معرم حوم زغنا من فاز كل سن سجانا صنعتن كبرن بوزل لك على من كل سان نزال عالم عالم أمين أين السحا مزمور حمسان حدد وأملاك كم سال خم حرن كم تعبير راغا بسايد مسس كم بسايد بك حسبني كم حتى أتوي ناتريني أنا بسايد فلت ألقمو حتى أتى كل جزيب كل مأيو
زربا صادق فرد خان صون كاتركب سأنا أخاطر يبدلكو أبقى ميخا أكي جوركم ما بعبسات ولدكو نكعب حتى أتنستني أنا حق أوشتي خاطر اليوم أبعون تأم حرني أنت تصرف سبزات عيني كبررك صعود سبني تنزغت كت كاين عاصم تغوس بعد أنا قوسن أسمعني تسكعب حتى أتي كله نبزل لعب سعيد دمسسو فعم ناخطري اللي بفتر اللي سخنا منفس كاوشتي حدث كاب قد كاي دربيني قدس منفس كاي تقدفني حقوس مرحان كامل سلي فقادنيا منفسون دقفني مقد خان مفرسهم ربي أنا بخاكم لسويم وأملاخ دحني كابدا دم أنك فني لساني صدق هذا الكتول اللي يا ويتي أفي مسجانا خنا جرس خنا فريق فت مسوات بهب لكاني تزي كون اسمه قرب كل كانره مسوات مرارة توجوني خمو مسوات أملاخ سور منفسيو وأملاخ نسورم كت نبايت نقوني خا نتيم صدق سنة يقبر الله مكات أتي يرسلم دق شو مسوات صدق بزحر مسواتي وملو مسوات بحق لكايو شو عم مسوي خا راح أقرب الكايم هالليلويا صلت جزيرك أصلا كورسون جسين أم لخير مسجانا قربلو حتى يعطيك حرق لك علم آمين. أبونا بملاك السلام أبا أخلقكم مزمور داويت مبني ميتن سالسان كتصلي لنا أبونا أبي مرجيتا مزمور داويت مبني ميتن سالسان كلتن أدينا إلسابيت مزمور داويت مبني ميتن سالسان حدن ماما أبري مزمور داويت مبني ميتن سالسان سلستن أنا مزمور داويت مبني ميتن سالسان أربعة كتصلي عفتنا لولا مزمور داويت مبني ميتن سالسان شوعتن انت حالي خدم تصقبر لي علقوا እሺ መበል 137 ማማረ ዘነት መዝሙር ዳዊት መበል 138 ግን ገጅፍ ይዘሎ ዕርየልና እዚኣ ካብ መፅሓፍ ክን ይክንተንብብ ኣዴና መፅሓፍና هو እዚ ብውሽጢ ልብኻ ዝፅለይ بالكداليات مصحف نقرني هذه كم درخبه كاب مصحف قدس دي هو مزمور داويت مبل 131 حسب بعد كدالي كل ጊዜ እኮ ከማ ኣዴና መጀመርታ ብውሽጢ ልብና ኢና ነንብቦ أبونا أبوي مرجيتا مزمور داويت مبل 141 ماما بري مزمور داويت مبل 142 حافتنا لولا مزمور داويت مبل 146 ماما رزنت مزمور داويت مبل 147 أنا 148 كتصليه ሃሌሉያ ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግናዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቑን ኩልኹም ኣቱም ሓወን በረድን ኣሳሒታን ግመን ቃሉ ተስልእ ትበቡላን ኣቱም ኣኽራንን ኮረቢትን ኩልኹም ፍረይቲ ኣዋምን ፅሕድታትን ኩልኹም ኣራዊትን ኩልኹም እንስሳን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ ስም በይኑ ልዑል እዩ ግርምዎ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 ኖ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ الሰብኣይ ዝጣድቕ ንኣምላኽ ዝፈርሕ ምጽናዕ እስራኤል ንጽበ ነበረ መንፈስ ቅዱስ ما ነበሮ ነቲ መሲ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ካና ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ክገብሩ ንምስኣተው ስምዖን ድማ ዓቢድ ሓቆፎ ንኣምላኽም ከም ዝናበለ ባረኾ
وقويتان تنازع مقلات برهان نحزب خاسر قالوا كبرت كخونا بكل كل زدال خايو أبكن كل زدال خايو عينتي كبر عياس حج خمت سربا خان باري خاب سلام تكفان وإخابله مسجانا إجابير أملاخ يكون أمين أو كريستوس أملاخنا بسيرا بغان من فاز كل سلم وكل ساعة نسجد الكالونا أمين آمين كاب كفلتات صلوت ما بري إنه أب قدم تقنع فرادق قوم تدالي اللخو እሺ ክፍልታት ጸሎት እንሆ ኣብ ቅድሚት ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቁኑዕ ስለ ዝኾነ ብብዝሒ ሓጢኣተይ ይርዕድን እንቀጥቅጥን ኣለኹ ግን ከየነፍሰየ ጌና ኣብ መሬት ነብሪ ካብ ሃለኹ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዘስክሮ የልቦን ኣብ ገሃነምን ዘመስክኖ የልቦን እሞ ካብ ድቃስ ህጊስ ክተንስእኺ ናብ ምድሓንኪ ብንስሓ ኦ ኣምላኸይ መሓርንን ኣድሕነንና በልኪ ተማሕፀኒ ስብሓት ለኣብ ወወልድ ወመንፈስ ቅዱስ ኣሜን ማማ ብረይ መዋል ሰብ ዘይውዳእ የቅሬታ ኣዴና ኤልሳቤጥ መዋል ሰብ ዘይውዳእ ኣብዛ መፅሓፍ እንዲ ሓልካን ዘለኻ ኖ ሕጅብ ዛስክሪና ኣላ እሞ ገፊሑ ኣጥበብ ኣብለለይ ክንብበይ ክእልን እንድሕርኒ ሸያ ከዓ ክቁረፀክን ይዴና ሞባይሎ ዳ ከበይለ ክንብበ ዳ እሞ ኤልሲ ፅብቕቲ ኣደላ ኤልሲ ሓፍተይ ሰብ ህልላ ህዲ ኢልኪ መባእ እንታይ እስኪ ፅብቕቲ ኣላ ኣጀኹይ ኣብያ እንድያ ሕጂ እንዲ ክዳእሳ ጌርኪ ሕጂ ኸ ስብሃት በቃ ስብሃት ንኣብ ወልድ መንፈስ ቅዱስ ኢላ ትጅመር መዋእል ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተ ዝኸውንሲ ነፍሰይ ንፁር ዝኾነ ምክንያት መሃለወኪ ነይሩ ግን እቲ ፅዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ወይ ኣብዩን እንዲ እንዳዞርክ እየ ዘብሎ ዘለኹ እኮ ኣብ ሓጢኣት ተሰጢሕኪ ኣብዳላ እዚኣ ኸ ኣብዚኣ ደንቀሳቅሳ ደሎ ኸኢደ ይረኣያ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርክኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኸይ ኣነ ገበነኛ እየ እሞ የቕረበለለይ እብል ኣለኹ የዘኒ ወዘልፈኒ ወለዓለም ዓለም ኣሜን ሶሪ ግን ኣሸጊረኩም እምበር እንደ ፀገም የለን ሕጂ ከፅቡቅ የለን ኣዴና ሕጂ ተቆርፀ የለን ሕጂ ተቆርፀ የለን ወዝ ናይ ቤተክርስትያን ስክሪን ኣጥፍአ ኣለኹ እሱ ክውላዕ ከሎ እዚ ይቁረፅ እዩ ኦኬ ክቅፅል ድ ናና ወዲእክን ኢኽና ኣዴና ቃልዮ ተስማዓልና ግን ገፊሑ ኣሎ ማለት እንዳዞርኩ ብኢደይ እንዳደፋእኩ እየ ዝገብሮ ዘለኹ ሰብ ተሎ ብጥቃኽን ኣዴና ረኣዩ ዘይበልኦም ካብ ባኽንያታ ፀገም ኣይ በይነይ እንዲ ሰብ ዘይብለይ መልኣኸይ ጥራይ ዘሎ እሺ ሓፍትና ሉላ ንፅህቲ ድንግል ንፅህቲ ድንግል ናብ ባርያኺ ትቕፅል ፅላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገላበጥ ክፉእ ሓሳብ ካብ ያርሕቕ እዮ
نتا حمنت نفسي بخونتنت أزي هالوا فتفي والله ناب صولتن من نقاحنا ردسيا مكناتو مسخي فعاليتن محرت اتهبي على تعدي أخي عدم جهيوات نقصين أملاخين ويتا يسوس كريستوس تسفى أخي آمين ماما رزنت أو قويتا بزاري تزي أنا عمو بزي حتياتكنا حد حلونا وقيتها بزاليت زي أنا عمو بزي حتيات نحضر حلونا وأملاها بوتاتنا نسخابرو فيخا بركتك أزي بزبحيو قدوس سمكاون العالم كبر زمالو إيو أمين وقيتا خنتي أبخات وكيلنا يزد برتك خمت خنرنا عين تخلون عاخاي تصبي يالوا نسخاخا أبقوان ندبتهوبهم وأملاخنا المدحانينا وتسفى كلها وسنات مدريس معنا وقيتا نسخاخا خبز عديت زي نزل تدحننا تعقبنا أمين وقيتا بروخي خامو فردخا مهارني وقيتا بروخي خامو حق النتكا ردعني وقيتا بروخي خامو كبر خابر هادلي وقيتا محرتكا نزل ينبر وقيتا نعين تكبار إدكا خبولدون أبولدون عقبي سلزبان كاي تنتقني وقيتا ينعخا بدي لأمو محن النفسي أدحنا نابد ويتللقو وقيتا يا بخات وكيل اللقمو أدحنني وعدكا خقبركا مهارني نسخا أملاخي فالفالي هوتي إخا ببرهان كادما إنا برهان نرئي محرتكا نابتون زفلطخا كبرخا خا نابقون عتلبت نتا تسقان برختن مسقانان بحق إناتكايو ووغد معالم زنبركا نزل ألم اتنبر زلخان أبون ودن فسن عاخا مسقانان وداسيني كرماني قبا نومن كل ساعة نزل ألم أمين ولعبيتا بأخا مأمانا نسمكا مزمارن سناي يمو محرتكا تتصبع حق النتكا دما ليتا أزمتو أمين آمين وشي عدينا إلسابيت تعريات الكنتو خينا زي أقل الكبكني حجي دنت تعاتيات كنا على عدينا إلسابيت وحجت عريا قالت أنا خيفن قال جريا مثلني الشي قداسي سلس قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተኽእለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመፅእ እዩ ኦጎይታ መሓረና ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን آمين ቴንክ ዩ ويلكم ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና وقويت حتياتنا حلقلنا وقويت بدلنا يسبسبلنا وقويت أبسانا يقربلنا وقويت أن حماد صغاب صحيا مومون تتقدسهم كالكافوسهم وقويت أن تمزمتو وبوتاتنا نديتاتنا نحواتنا نحاتنا كعنف سمعرف وخاب حتيات نصفهم كاقويت محرنا وخاب حتيات نصفهم كاقويت ردأنا لما أنا نقا أتقبل لنا كبر المسكانا بفصل معرقن قدسنا نعخاي قبا أمين وقويتا محرنا وقويتا بارخنا وقويتا بقعات كبرنا مسكانا خمزيلنا خنسلب سمايات تنبر ربنا شمكاي كدس من صغات مصافة أركام تاف سمايكم بدما مدريخون نعلت مقبنا لما حبنا نحنا نزبدلنا بدلهم كم بحدقنا بدلنا الأوسانا ندقلنا كفادعنا نبرف تنايتتونا من قصة الحيلة كبرن نزل علمنا تكعيما أمين أعزت يا مريم ناي قدس قبريم ملا سلام تا سلام لك الله نعدم بليخ بسقاهم دم بليخ الرجال يرتبط قويتا سراوي سلام لك الله نسوكا ونس برفتيخي بركر سوم برخي وملتز أقا جابير مساخي وفست دس والكي حاتياتنا سريلنا نفتو ودخي يسكر ساس مهنتانا محرت لمن لنا أمين ماما بري مزغانا نقدس دنجل مريم مسكانا نقدس دنجل مريم وقدست ملئت ጸጋ كل ጊዜ ድንግል ዝኾንኪ ወላዲት ኣምላኽ ኣዶ ክርስቶስ ሰላም ንብለኪ ምእንቲ ሓጢኣትና ሓድገልና ማ ፍቁር ወድኺ ጸሎትና ኣድርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ
ንሓጢኣት ነፍስና ሓዲግ ምኽምሕረና ናብ ጎይታ ለምንልና ወቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ወናይ ሓቂ ንግስቲ ድንግል ሰላም ንብለኪ ወንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ወድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንትኺ ሓድገልና ተዘከርና ኣሜን አሜን። ሓፍትና ሉላ መእተው ጸሎተ ሃይማኖት ነተው ጸሎተ ሃይማኖት ኦዋድ ሓቀኛ ብርሃን ነኽብረኪ ኦ ቅድስቲ ወላዲት ኣምላኽ መድኃን ዓለም ስለ ዝወለድክልና መጺኻ ንነፍስና ስለ ዘድሓንና ነመስግነኪ ኦ ጎይታናን ንጉስናን መድሓንናን ኢየሱስ ክርስቶስ ክብሪ ንዓኻ ይኹን። ንስኺ ንሃዋርያት ንጎሶም ንሰማዕታት ኣኽሊሎም ንጻድቃን ዕልልቶም ንቤተ ክርስቲያን ጽንዓት ንሓጣን ሕድገት ሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮም ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን አሜን። ሓውና ዲያቆን ሄኖስ ንሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊጡ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱን መወዳእታ የብሉን ጎይታን መዕቆይን ብዝኾነ ካብ ኣብ ዝተረጸ መንፈስ ቅዱስ እውን ንኣምን ምስ ኣብን ወልድን ሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንዕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሚን አሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ማማረ ዘነት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙላእት እዮም እውን ኩሉ ትመልኽ እግዚአብሔር ኣቦ መሓረና ወጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳ ይብልናን ኦ ኣምላኽ ኣባና ሕደር ንበደልናይ ቅሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ
ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስነ ቅዱስ ስምካ ኢልካ ወጌታ ተቕረበለልና ወጌታ ከም ምሕረትካ ዳንበርከብ ተግባርና ይኩን ኣሜን بكم ميرتك أملاكنا وعقوبك مع بسعنا بكم ميرتك أملاكنا وعقوبك مع بسعنا بكم ميرتك أملاكنا وعقوبك مع بسعنا ወጎይታ ብቕዓት ጎረና ምስጋና ከምዚልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ምታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማሕበልና ናን ዝወደሉና በደሎም ከም ዝሓደግናሎም በደልና ንዓሰና ድግም ኣብ ክፋድሕናና እምበር ኣብ ፈተና ይተእትወና ንግስን ሓይልን ክብርን ዘለዓለም ናትካ ኢማ ኣሜን ወዘቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕሊና ከድንግል ይኺ ብስጋ ኹን ድንግል ይኺ ለእግዚአብሔር ተባዕት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ይኽፍረ ከርስኹም ብርኺ ወምልእተ ጸጋ እግዚአብሔር ምሳኺ ወፍሰት ደስ በልኪ ሓጢአትና ሰሪልና ኣብ ፍትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መቅበር ሰብን ስለ ዝኾንካ እቲ ትቅዱስ ስምካልካ ተዓርቀናን ሓደገልናን وأملاك سلام كن حاضر سلام نفتي تابنا أبدا نايد كاس كذينا خاب كل شيء كتنا تعبرنا كاب كل فاتن كاب كل فتنا سلام كل ورنا خانة سلام ملاك لا خلنا بسجام بالرأت مفكر سبزخان حدا ودخا بتنا نملخنا مدحنا يسوع كريستوس بتبون مسؤول كبرون وداسين جرمان ذلك معري خامس زخان وحبوت منفس قدسن سجانا يجباك حج نزل عالم عالمين أمين إحنا وقف سعادة صلى صلوات وقويتا محرنا محرت كونا بزحلنا وامنو سوكف ساعات انجزين سماينا مدرين كله بكله اب سماين ام مدرين بخبرة السجر الكا كرسوس من املخنا بعلنا ويت قسم زحمراتن سنات ملاخر روحن طبعا تقدم حتى تنياتات تمهر حتى من الساعات ماليش بهوت كنا برنبر موت زي ترلي انت صبيم زلة تسفى سمايات كرخبو كل من ابدا احنا تتقدم وقيت ابزا ساعات دي انا كل ساعات معنا نتقبل هوتنا كان علنا زادات كان قبر مرحنا منفسنا قدس سقانا حساباتنا ننسى تميتنا مسمر حمامنا فوس حتياتنا حدا قالنا كاب كل خف عزن سكال تبرر عنا كلنا ممكن نقب قدسان ملاك تحلونا او هدات ابنت كان من رحمتي نابت زي مرمرن زي وسان مستد كان بس حد لنا سخان زل العالم بروخي امين وقويتا بقعات ورنا مسكانا خمزيلنا خمسلي سمايات نبر ربنا سمكاي قدس مجسات مزا ارقام تاب سمايكم دمان بريخون نعلت مقبنا على محبنا نان زودلنا ودلمكم زحدقنا لهم بدلنا أوسانا دقلنا وكفادحنا النمبر أفتنا يتأتونا من قسن حيلن كبرين نزال عالمنات كإما أمين أوزتي مريم ناي قدس كبرين ملا سلام تا سلام لكله حلنا خدن قليخي بسقاهون دن قليخي عدا إجابي هرتبعات كويتا سراوي سلام لكله بسغي كاب أنس برغتي خفرة كرسكم برغي وملتا تسقا إجابي هرمساخي وفسد دس بالكي حتياتنا عصر يلنا نفت ودخي يسوس كريستوس منتانا محرت لمن لنا أمين كبرنا مسقانا نعم لخي خن جابير يقبل اسمعنا ترفق زينا ما أملاخي بارك لنا آمين سلاز نبرنا نايتولت جيزين أملاخنا سبحاتي خنو الشمبار كابز بمغتصال كان فقط أملاخ نلوم مخاء مغتصالتا نايتقول جيزي عب نفس وكف سولوس ببيت كريستياننا زواهبنا تمرتي هايمانو تعبو نلوم دماء هايمانو تعبو معراف 7 كلتن كفلي 10 كاب قطر 30 شوعة جميرنا كنا نببينا
እግዚአብሔር አምላክ ኣብ ማእከልና ተረኺቡ ይምራሓናን ይምሃረናን። እሺ ኣብ ቁፅሪ 37 ዘለዋ ንባባትና ማማ ብረይ ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ቁፅሪ 21 ቀዳማይ ቆሮንቶስ ምዕራፍ 1 ቁፅሪ 21 ሓፍትና ሉላ ኤፌሶን ምዕራፍ 3 ካብ 9 ክሳብ 11 ንባብ ቁፅሪ 37 ካብ ትምህርቲ ቅዱስ ቄርሎስ ናብ ዮሐንስ ዝፀሓፎ እግዚአብሔር ቃል ዘይሓምም ምዃኑ ንኣምን ኢና። መከራ እንተተቐበለ ድማ ብስጋኡ እዩ። ንሱ ግና ብጥበቡ ሰራዕ ምስጢር እዩ። ከመይ ናይ ኩሉ መድሓኒ ምዃኑ ምእንቲ ክንኣምን ቃል በቲ ዘይምርመር ህላዊ መለኮቱ መከራ ኣይተቐበለን። በቲ ንገዛእ ርእሱ ዝሰርዖ ስርዓት ግና ብስጋኡ ከምናቱ መከራ ተቐበለ። አዲና ኤልሳቤጥ ማማ ብረይ ቅሬታ وقدامي قرنطس تودي ቀዳማይ ቆሮንቶስ ምዕራፍ 1 ቁፅሪ 11 ايش ናይ ጳውሎስ መልእክቲ እዩ ማማ ብረይ ايش هو عرف هذا ቁፅሪ 11 አንተ ቁፅሪ هذا ايش ማለት እሺ ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ገይራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣድሕነና ጎይታ። ሓፍትና ሉላ ኤፌሶን 3 ካብ 9 እስካብ 11 እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለዓለም ተሰዊሩ ዝነበረ ምስጢር መጋብነታውን ከመይ ምዃኑ ንኩሎም ከብረሃሎም ተዋሃበኒ። ኣምላኽ እቲ ብዙሕ ዝዓይነቱ ጥበብ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ትፈልጦም ከምቲ ብክርስቶስ ኢየሱስ ጎይታና ዝገበሮ ናይ ዘለዓለም መኸሮም። አሜን። ካብ ዝቐፂልና ምዕራፍ 73 ሓድሽ ምዕራፍ ንኣቱ ኣለና። እዚ እውን ናይ ቅዱስ ቄርሎስ እዩ። ምዕራፍ 73 ክፍሊ 11 ካብ ቁፅሪ 1 ክንጅምር ኢና። ኣብ ቁፅሪ 1 ቀፂሉ ዘለና ጥቕሲ ኣብ ቁፅሪ 4 ሓንቲ ጠቕስላትና ንሳ ድማ ማማ ሙሉ ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ካብ 18 ክሳብ 20 ካልኣይ ቆሮንቶስ ምዕራፍ 1 ካብ 18 ክሳብ 20 ንባብ ቁፅሪ 1 ክሳብ 4 ካብ ናይ እስክንድርያ ርእሲ ኤጲስቆጶሳት ቅዱስ ቄርሎስ ናብ ንስጥሮስ ዝፀሓፎ መልእኽቲ እቲ ዓብይን ቅዱስን ጉባኤ ዝበሎ ቃል ብህላዌኡ ወዲ እግዚአብሔር እዩ። ካብ ናይ ሓቂ ኣምላኽ ዝኾነ ናይ ሓቂ ኣምላኽ ካብ ብርሃን ዝኾነ ብርሃን ኣብ ንኩሉ ብኡ ዝፈጠረ ወረደ ሰብ ኮነ ብስጋ ሞተ ኣብ መበል ሳልሳይ መዓልቲ ከዓ ተንስአ ናብ ሰማያት ዓረገ። ቃል ብህላዌኡ ወዲ እግዚአብሔር እዩ። ካብ ናይ ሓቂ ኣምላኽ ዝኾነ ናይ ሓቂ ኣምላኽ ካብ ብርሃን ዝኾነ ብርሃን ኣብ ንኩሉ ብኡ ዝፈጠረ ኣብ ንኩሉ ብኡ ዝፈጠረ ወረደ ሰብ ኮነ ብስጋ ሞተ ኣብ መበል ሳልሳይ መዓልቲ ከዓ ተንስአ ናብ ሰማያት ዓረገ በሉ። ምእንቲ እዚ ነዚ እምነት እዚ ክንስዕብ እዩ ዝግበአና።
كمي اتخاب እግዚአብሔር አብ ዝተወልደ ቃል ብዘይ ምልዋጥ ሰብ ኮነ ባዕሉ ኩለንትንኡ ካብ ነፍስን ስጋን ዝኾነ ሰብ እዩ ግናኸ ንሱ ነፍስ ዘላቶስ ከም ዝኾነ ንብል ቃል ምስ ነባቢት ነፍስን ስጋን ክንገር ብዘይ ቃል ተዋህዶ ሓደ አካል ኮነ ሰብ ኮነ ወዲ ሰብ ድማ ተሰሚየ بدليت وي بحساب تراي يكونن كالا أرآيا ترايون عوسدن بزحات نناتو هلاوي نابتحكن يتوهد كريستوس آياتون إيوم نسو بينو ولد كابتون كلت حاد الزخونة إيو اتون كلت هلاوي غاء ما انتي توهدو أي تحواوسون إيوم كما يقويتانا يسوس كريستوس ولد بزي مرمر توهدو ፍጹም ሰብን አምላኽን እዩ ብዛዕቡ ከምዚ ይንገር ቀዳማዊ አምላኽ ክነሱ ቅድሚ ዘመናት ካብ አብ ከምዚ ተወልደ ከም በሐድሽ ካብ ድንግል ብስጋ ተወልደ ቀዳማዊ ቆሮንቶስ 1 ካብ 18 ክሳብ 20 እሺ ከመይ ውዒልኩም እግዚአብሔር ይመስገን ቀዳማይ ካልኣይ ቆሮንቶስ قدام كالاي قرنطس معرف حدا خاب 18 ክሳብ 20 هو اتبقى انا مالت بعين سلوات سلوانو سل تيموتيوسن أما كلكم التسرقة والدعملق يسوس كريستوس بو وانبر وان ايكونن اين برن مو أملاخ أمون كم زخانة نأخم زنجرنا يقال أون أيكونن أين برن تسفى أملاخ زبلس أبو هو إيه سلازي كع أملاخ بعنا من تخبر سيبه هو آمين إيه لا تخبر مسكين آمين الشيء أبو ترحمش زلوا عن باباتنا أدينا إلسابيت أبيت وانجيل يوحنس أب حدش كيدان رابعيت وانجيل ماتيوس ماركوس لوقاس يوحنس إتا رابعيت وانجيل أب حدش كيدان معرف حدا قداميت معرف قطر 14 بوزعي زنبيب كنا يخن زيا وانجيل يوحنس معرف حدا قطر 14 حنت قطر ترايا ما هيوت غلاطيا 4 زياوم بزح جيزه تدغن تقسيا غلاطيا 4 ما هيوت نباب قطر 5 انت ملكوتو غنا كاب دنجل ايكونن كاب اب مستولدون انت لدت قداماوي كولد اي دلين كمي نعتقد مزبنات مس اب زنبره انت زيبلو قداماوي كنسو دعا كميلو نسو نابكال تنتي داقم كولد كمز دليه ينقر ازي كنتون عشنتنيو داقم نسو بسقا خمز تولده بزعبو كمزي يبهال ايو قدم كم كله كاب دنقلا يتولدن بدحرزي قال قبل عليو زحادره ايكونن انتاي دا اما هتصن بينو حاده كونه بسقا خولد كا تعجسه لدت سقا دما نبينو ناتو جبره مدينة إلسابيت وانجيل يوحنس 1:14 أتي قال سب كوني صدقان حقن مليئو خا مسانا نبري كمتي نبو حدا ودو زخونه برخت كبري زي أكل كبرو رأينا آمين آمين ماما عوت እሺ ከምሲኹም ኩልኹም ገላትያን 4 معرف 4 ቁፅሪ 4 5 ብሓሳብ ግን ዘለዋ ሙሉኣት ሰመን ምስ መፀግን ነቶም ትሕቲ ሕጊ ዘለዉ ተሻየጡ ምእንቲ ከውፅኦም ንሕና እውን ውሉዳት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለዓኾ ኣሚን آمين
ولا كل زنباب تقصقوا تدي حزنا تزدقاقم جن نستوعل لما تخيلنا أبجزانا مصحف قدس جنسيلنا دقاقيمنا ننببو تخيلنا قابقالنا نحزنتم كل جزء زدقاقما الشيء أب قطر شديش زلوا نباباتنا حاونا ديابقون هينوس تنبيت إساياس معراف 53 كاب 4 كساب 5 ماما بري قداميت ملكت بيتروس معراف 2 قطري 24 نباب قطر شدشته اتي بزعبو موت تنسى النبلو ازيو እግዚአብሔር ቃል ግና بملكوتو اي حممن ግርፋትን ሽንካርን ቁስልን ናይ ባህሪኡ አይገበረን ከመይ መለኮት ስጋ ስለዘይኮነ አይሐምምን እዩ እንታይ ደኣ በቲ ዝተዋህዶ ስጋ መከራ ተቀበለ ነዞም ስቅያት እዚኣቶም ድማ ብዛዕብኦም ምእንታና ከም ዝተቀበሎም እቲ ዘይሐምም በሐማም ስጋ حمم እዩ ዝበሃል زي كابتي مسرتنا امنتنا ስለዝኾነ ነስተውዕለሉ ኣብ ገዛ ተኺልና ደጊምና ነንብቦ ትንቢት ኢሳይያስ ምዕራፍ 53 ካብ ቁጥሪ 4 ክሳብ 5 ብሓቂ ንሱ ንሕማምና ጾሮ ንስቃይና ከዓ ኣብ ነፍሱ ጽዓኖ ንሕና ግና ከም እተወቕዐን ብእግዚአብሔር ከም እተቐዝፈን ከም እተዋረደን ጌርና ኣውፀርናዮ ንሱ ግና بسر قبلنا غسله بسر عبسنا دما تغتكته احنا سلام من تنركب مغزعتي ناو ورده احنا ون بسمبراتو حاوينا آمين ماشي قدامي بيتروس كلته 14 نحاتيات مويت ناس نصدق انت خنبر نسو بعلو نحاتياتنا أبسقوا أب أنتي تصوروا بقصليكم زحويكم أمين آمين كتيلا دلوا تقصاتنا حافتنا لولا وانجيل يوحنس معرف 11 قطر 15 ما مارزنت كاليتي ملكت باولوس نفسه كورنثوس معرف 5 قطر 14 نباب قطر 7 بذا حدا مثال يزدما ዳግም ብስጋ ከም ዝሞተ ንፈልጥ ኢና እግዚአብሔር ቃል በአካሉ መዋተ አይኮነን አይልወጡን ንሱስ ህይወትን መድኃን ኩሉን ምስጋኡ ሓደ እዩ ወንጌል ዮሐንስ ምዕራፍ 11 ቁጥሪ 25 ኢየሱስ ከአበለ ትንሣኤን ህይወትን አነ እየ እቲ በአይ ዝኣምን እንተሞተ እኳ ብህይወት ክነብር እዩ آمين كلاي كورنثوس معرف 5 قطري 14 14 بحنساين امباركه حدا بجا كل موته سلازي كلاتهم موتو كاب النبلسي فقري كريستوس دريخنا ايمو انت تتقللنا نعملاخ قلبنا انت خويناون نعملاخكم يقوم قلبنا عرضكم قلبنا انت تتسللنا نعملاخ مس قلبنا انت خويناون نعخاتكم اينا قلبنا ام سوري قلبنا ايش مس قلبنا انت خويناون نعخاتكم اينا ايش علي وتسمع لنا حراي اب قطر شومنت زلا نبابنا ما ماملو عبراويان معراف 2 قطر 9 نباب قطر شومنت ጳውሎስ ብምሕረት እግዚአብሔር በጃ ኩሉ ኮይኑ ሞት ተቀበለ ከም ዝበለ ብዛዕብኡ ንሱ ምእንታና ሞት ከም ዝተቀበለ ይንገር ንክብል ይመስለኒ ንሱ ምእንታና ሞት ከም ዝተቀበለ ይንገር ብመለኮቱ ግና ኣይሞተን ከመይ እዚ ንባብ እዚ ከንብብዎን ከሓስብዎን ጎደሎ እዩ እንታይ ደኣ ከምዚ ሕጂ ዝበልክዎ ሞት ዝተቀበለ ብስጋኡ እዩ ዕብራውያን 2:9
ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ ተትሕተ የሱስ ግና ብፀጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊል ክብርን ግርማን ተኸሊሉ ንሪኦ ኣለና። አሜን። ቀፂልና ክሳብ ቁጥሪ 10 ጥቕሲ ስለ ዘይብለን ንሰን ከንብበን እየ ናብ ክፍሊ 12 ስለ ንሰግር ንባብ ቁጥሪ 9 ቁጥሪ 10 ከምዚ ዳግም ነቲ ዝተንስአ ስጋ ምሳሌኡ ብዛዕባ ትንስአ እውን ይበሃል እዩ። ንሱ እውን ከምናቱ እዩ። ኣብ መቃብር ኣይበስበሰን ከም ዝተባህለ እዚ ንመለኮት ኣይበሃልን እዩ። እንታይ ደኣ እቲ ዝተንስአ ስጋኡ እዩ። ከምዚ ብሓደ ጎይታ ብክርስቶስ ንኣምን ንሕና ንሰብን ንቃልን ፈላልዩ ከም ዝሰግድ ብምፍልላይ ብዝኣትውን ክልተ ብዝገብርዎምን ብምትሃት ወይ ጽላሎት ከይከውን ፈላሊና እንሰግድ ኣይኮናን። እንታይ ደኣ ንሓደ በይኑ ንሰግድ ስጋውን ካብ ቃል ፍሉይ ኣይኮነን። እንታይ ደኣ ንዘለዓለም ምስኡ ብተዋህዶ ሓደ እዩ። ክፍሊ 12 ንኣቱ ኣለና ቁጥሪ 11 ኣብ ቁጥሪ 14 እንደለዋ ንባባትና ኣዴና ኤልሳቤጥ ቤት ኦሪት ዘፍጥረት መጀመርታ መጽሓፍ ቅዱስ ኣብ ብሉይ ኪዳን ኦሪት ዘፍጥረት እታ ቀዳመይቲ ገጽ ናይ መጽሓፍ ቅዱስ መውፅኣ ኣብ ብሉይ ኪዳን ዳሓር ኣብታ ካልአይቲ ገጽ ኣላ ምዕራፍ 2 ዘፍጥረት ምዕራፍ 2 ቁጥሪ 7 ሓንቲ ቁጥሪ እያ ምዕራፍ 2 ቁጥሪ 7 እሺ ማማ ህይወት ወንጌል ዮሐንስ ምዕራፍ 10 ቁጥሪ 22 ሓውና ዲያቆን ሄኖስ ቀዳመይቲ መልእክቲ ጴጥሮስ ምዕራፍ 3 ቁጥሪ 19 ንባብ ቁጥሪ 11 ክሳብ 14 ክፍሊ 12 ኢና ደለና ካብ ድርሳን ቅዱስ ቄሩሎስ ንሕና ቅኑዕ ሕልና ኢና እንስዕብ ናብ ትምህርቲ ሓቂ ድማ ንምለስ መለኮት ካብ መከራ ፍሉዩ ኣይንብልን ኢና ኣብዚ ከምዚ ከም ዘይንብል ቅድሚ ዝውን ልደት ስጋዊ ልደቱ ኣይኮነን ናይ ካልእ ልደት እዩ ኣይንብልን ኢና በለ ኣብ ህላዌ ልዑል እግዚአብሔር ቃል ዝኾነ ተዋህዶ ኣይንኽሓድ ሓፂን ኣብ ሓዊ ክኣቱ ከሎ ምስታ ሓዊ ብምውሃዱ መልክዕ ሓዊ ከም ዝቕበል እቲ ሓፂን ክዝበት ከሎ ድማ ብሓደ ነቲ ዝብጠት ከም ዝቕበሎ በቲ ማህረምቲ ግና ከቶ ኣይጉዳእን እዩ። ህላዌ ሓዊ ምምሳል ድማ ከቶ ካብኡ ኣይለቅቕን እዩ። ህላዌ ሓዊ ምምሳል ድማ ከቶ ካብኡ ኣይለቅቕን እዩ። እምበኣር ካብ ዝነስተውዕል ከመይ ኣማኑኤል ቃል ብመለኮቱ ሕማም ከይተሰምዖ ብስጋ ጥራዩ መከራ ዝተቐበለ ማእሰርቲ ሓጢኣት ምእንቲ ክበትኽ ምስ ስጋ ክዋሃድ ፈቓደይ ኮነ ምእንታኦም ሰብ ስለ ዝኾንኩ ድማ ንሓጢኣት ኩሉ ምእንቲ ክቐትል ብስጋ ይተሰቐልኩ ዳግማይ ኣዳም ብምዃን ድማ ሞትኩ መለኮተይ ግና ኣይሞተን እንታይ ደኣ ንሲኦል ማረኽኩ ብናይ ብሕተይ ስልጣን ከዓ ተንስኣኩ ነቲ ኣብ ገነት ዝነበረ ሰብ ንሱውን ኣዳም ኣብ ገጹ ኡፍ ዝበልኩሉ ፈጣሪ ኣነ ከም ዝኾንኩ ምእንቲ ከረድእ ካብ ገጽ ደቂ መዛሙርተይ ኣብ ገጽ ደቂ መዛሙርተይ ኡፍ በልኩ በለ ኣዴና ኤልሳቤጥ ዘፍጥረት 2:7 ሓደ ዝበልካ ንመስልን ሓደ ደልያ ጠኒ እምበር ዘቅረበ ክልተ እግዚአብሔር ኣምላኽ ከዓ ካብ ምድሪ ሓመድ ወሲዱ ንሰብ ገበሮ ኣብ ኣፍንጫኡ ድማ ህይወት ዝህብ ትንፋስ ኡፍ በለሉ ሰብ ከዓ ሕያው ዘለዎ ኾነ ኣሜን ኣሜን ናተይ ከኣኒ ዮሃንስ
ምዕራፍ 20 ቁጥሪ 22 እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ ኣሜን አሜን። ቀዳማይ መልእክቲ ጴጥሮስ ምዕራፍ 3 ቁጥሪ 19 ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም። እሺ ቃል ሕይወት ተስማዕልና። ቀፂለን ደለዋ ክልተ ጥቕስታት ክሳብ ክፍሊ 13 ጥቕሲ ስለ ዘይብለን ንዓን ከንብበን እየ። ንባብ ቁጥሪ 15 16 ካብ ስላሴ ሓደ እዩ ዝተሰቕለ ብስጋውን ሞት ዝተቐበለ እዚ ምስ ስጋ ዝተዋሃደ እዩ። መለኮት ግና ኣይሞተን፣ ንሱ እውን ምስ ኣብን ምስ መንፈስ ቅዱስን ሓደ እዩ። ብዛዕባ ኣብን መንፈስ ቅዱስን ዝዛረብ ዘለኹ ካልኦት ድማ ምስኡ ተሰቒሎም እዮም ከይብሉ እየ። ቃል ብስጋ መከራ ተቐበለ እንተበልና ንሕናስ ሓደ ካብ ቅድስቲ ስላሴ ከም ዝተሰቕለ ኢና እንኣምን። እቶም ካብ ቅድስቲ ስላሴ ዝኾኑ ካልኦት ህላውያት ግና መከራ ኣይተቐበሉን። እሺ ክፍሊ 13 ንሰግር ኣለና። ኣብ ክፍሊ 13 ኣብ ቁጥሪ 18 ሓንቲ ንባብ ኣላትና። ማማ ብረይ ካልአይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 4 ካብ 6 ክሳብ 8 ንባብ ቁጥሪ 17 18 ቅዱስ ቄርሎስ ነቲ ዓላዊ ንስጥሮስ ብነቐፋ ካብ ዝፀሓፎም 5 መልእኽቱ እግዚአብሔር ቃል ከም ዝተታሕዘን ህላዊ መለኮት ከዓ መከራ ከም ዝተዓገሰን ኣምሲልና ኣብ ማእከል ጉባኤና መሪር ዘረባን ተሪር ልብን ከነብፅሕ ኣይግበአናን እዩ። ነዚ ነገር እዚ ብሰናይ ትምህርትን ቁኑዕ እምነትን ከም ዝንብል ነዚ ቀልጢፍና ኣፀቢቕና ክንፈልጦ ኢና። ንሕና ከም ዝንብል ሰማዕታት ፍጹማን ስለ ዝኾኑ ኩሉ መከራ ንባዕሎም ሓረዩ፣ ሰናይ ገድሊ ምስ ፈተው መከራ ተቐበሉ፣ ሃይማኖቶም ከዓ ኣጽኒዖም ሓዙ፣ ንጎይታና ኢየሱስ ክርስቶስ ዘሐጉሶ ኣኽሊል ከዓ ተቐበሉ። ማማ ብረይ ካልአይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 4 እሺ ካልአይ ጢሞቴዎስ 4:6 እስካብ 8 ኣነስ ካብ ሕጂ እስዋእ ኣለኹ እታ መዓልቲ ምስ ስንባተይ እውን በፂሓ እያ እሞ ሰናይ ገድሊ ተጋዲለ እቲ ጉያይ ወዲኤ ነታ እምነት ሓልየ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እዚኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግን ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን። አሜን። ቀፂልና ኣብ ቁጥሪ 10 ሓንቲ ንባብ ኣላትና። ሃፍትና ሉላ ዕብራውያን 11 ካብ 33 ክሳብ 37 እያ። እሺ ንባብ ኦኬ ሓረ ማማረ ዘነት ዕብራውያን ምዕራፍ 11 ካብ 33 ክሳብ 37 ንባብ ቁጥሪ 19 ቁጥሪ 20 ሕጂ ድማ ሓደ ካብ ማእከልና ነቶም ቅዱሳን ሰማዕታት ስጋኦም ብሰይፊ ኣብ ዝተቐርደደ ጊዜ ወይ ኣብ ሓዊ ብዘንደድዎም ጊዜ ወይ ከዓ ብሰንሰለት ኣብ ዝኣሰርዎም ጊዜ ኣብ ዝወሰድዎም ጊዜ ነፍሳቶም ምስ ስጋኦም እየን። እዚ ኩሉ ዶ ረኺብዎም እዩ ወይ ከ ነፍሳት ብሓዊ ዶ ነዲደን እየን ብሰይፊ ኸ ተቆሪፀን ድየን እናበለን ተዝሓተና ንሕና ብዛዕባኣቶም እተን ነፍሳት እቲአን ካብ ቃንዛ ስጋ ከም ዝወፃ ደኣ እምበር እዚ ዓብይ ስቃይ እዚ ከም ዘይረኽበን ኢና እንምልስ። ንሳተን ብህላዊአን በይነን እንተ ደኣ ኮይነን ስቃይ ስለ ዘይተቐበላ ኣኽሊል ኣይረኽባን እየን እናበለ እንተመለሰልና ድማ ንሕና
حق نجر كمزيلنا نملسلو كابت مكرا زتقبل سجا نبينن وصعت عين حد جننينا كمي ات سجا ناي كال ايكونن ناي بعلنيو نبلو ዕብራውያን ምዕራፍ 11 ቁፅሪ ካብ 33-37 ንሳቶም ብእምነት ንመንግስትታት ሰዓሩ ጽድቂ ገበሩ ነቲ ተስፋ እተገብሮ ረኸቡ ኣፍ ኣናብስ ዓፀው ንሓይሊ ሓዊ ኣጥፍኡ ካብ ስሕለት ኣስያፍ ድሓኑ ካብ ድኻ ብርቱዕ ኣብ ውግእ ሓየሉ ንሰራዊት ኣሕዛብ ኣህደሞም ኣንስቲ ንሞታተን ብትንሳኤ ተቐቢለንኦም ካልኦት እውን ተሰቐዩ እሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን ገሊኣቶም ድማ ብልግጫን ብመግረፍትን ኣብ ልዕሊ እዚ እውን ብመቑሕ ማእሰርትን ተፈተኑ ብዳርባ እምኒ ተቐትሉ ተመገዙ ተፈተኑ ተሰየፉ ሞቱ ኣጎዛ ኣባጊዕ ዲኖ ኣጣልን ተኸዲኖም ዞሩ ሰኣኑ ፀበቦም ሓሰራ መከራ ፀገቡ አሜን ቃልዎ ተስማዕልና እሺ እጽለን ደለዋ ክልተ ንባብ አንቢበ ኣብዚ ክንውዲና ናይ ሎሚ ንባብና ክንፈቃድ ኣምላኽ ተቕሲ የብለንን ንባብ ቁጥሪ 21-22 እዚ ግና ትምህርቲ ኣይኮነን ፀርፊ እዩ ከመይ ህላዌ መለኮት መከራ ተቀበለ ወይ ምስጋ ተታሕዘ ምባል እዚ ዘረባ አይሁድ ወይ ዘረባ ዓላውያን እዩ ንሕናስ ነቲ ዝበለፀ ትምህርትናን ሰናይ እምነትና እንዳኣና ሓዝ ከመይ ቃል ካብ ስጋን መከራን ከይወፀ ብመለኮት እውን ከይሓመመ ከምናቱ ናይ በይኑ መከራ ስጋ ተዓጊሱ እዩ አሜን ክብርና አምላኽ ይኹን ንሎሚ ከም ፍቃድ አምላኽ ኣብዚ ከኣኽለና እዩ ሃይማኖት አበው ምዕራፍ 73 ክፍሊ 14 ቁፅሪ 23 ጠጠው ኣቢልና ኣለና እግዚአብሔር አምላኽ ምስጋና ይብፅሓዮ ካብዚ ብምቕፃል ከምቲ ልሙድ ካብ ጉባኤ መዝሙር ክህልወና እዩ መዝሙር ዝዝምረልና ድምፂ ጌርኩም ክትነግሩና ትኽእሉ ኢኹም መዝሙር ዝዝምረልና ተደየሊ ሰብ ክትል ዲያቆን ሆይ ተዳለ እሽማ ማረዘና ቴንክ ዩ ኩሉ ትኽእል ኢኻ ትብል መዝሙር ክዝምረ ጸሎትኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን ከዘንትወልኩምሲ ዝተገበረለይ ኣቶም ደቂ ፍቕሪ ቅረቡንዶ ናባይ ኣብ ድኻመይ ሓይሊ ምርኩሰይ ኮይኑባ ደትፍ ደስታ ዝተነፅፎ ረጊፀ ዕምባባ ዓቢ ነገር ኣምላኸይ ገይሩለይ ተሓቂሰ ኣመስጊነ ዓቢ ነገር ኣምላኸይ ገይሩለይ ተሓቂሰ ኣመስጊኑ ልበይ ኩሉ ትኽእል ኢኻ ነዝመደብካዮ ዝኽልክል የለን እግዚአብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን ይኹንሉ ዳይ
يسمر حسابه فأخذ وكل أي حفر كله تجر ليري إنه مسكر ፍቱዑም ዝማሬ ፍጹም ይሰራስር ዓቢ ነገር ኣምላኸይ ገይሩለይ ተሓፊሰ ኣመስጊኑ ልበይ ዓቢ ነገር ኣምላኸይ ገይሩለይ ተሓፊሰ ኣመስጊኑ ልበይ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚአብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን እዚ እዩ ነይሩ ናይ ንስነት ሕልመይ ፈፂምካዮ ጎይታ ጨቢጠ ራእየይ ሽሻይ ቀሪበ ዳሰይ ሰሊመዮ እቶብ በረኸት ጎደለይ ክትመልኦ ዓቢ ነገር ኣምላኸይ ገይሩለይ ሓቢሰ ኣመስጊኑ ልበይ ዓቢ ነገር ኣምላኸይ ገይሩለይ ተሓቢሰ ኣመስጊኑ ልበይ ኣይሽበርን ልበይ ዝኣምኖ ኣለኒ ሓቂቕ ማይ ዝልውጥ ናብቲ ምዑዝ ወይኒ ተሚሩለይ በቃ በፂሑ ናይ ልበይ መለሳ ውህበቱ ፈንዩ ዕልልታ ዓቢ ነገር ኣምላኸይ ገይሩለይ ተሓቢሰ ኣመስጊኑ ልበይ ዓቢ ነገር ኣምላኸይ ገይሩለይ ተሓቢሰ ኣመስጊኑ ልበይ ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ኸመስግን ስለ ቃላቱ እግዚኣብሔር ይኽበር ይመስገን ስለዘይ ተዳለኹ ግንፅላ ቢለ ፀንሐት እኒየ ዘሚረ ኩሉ ዝኽእል እግዚኣብሔር ኣምላኽ ምስጋና ንኽእል አሜን። ቃለ ሕይወት የስማዓልና ቃለ ሕይወት የስማዓልና መማር ዝነት ኩሉ ትኽእል ኢኻ ዝብል ናይ ምስጋና መዝሙር ክዝምርልና ፀኒሖሞ እንታ መዝሙር ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚኣብሔር ሓያል ፍቕሪ እንዲኻ ንዘለዓለም ንዓኻ ከመስግን ከዘንትወልኩም ሲ ዝተገብረለይ ኣቱም ደቂ ፍቕሪ ቅረቡ እንዶናባይ ኣብ ድኻመይ ሓይሊ ምርኩስ ኮይንለይ ባ ደስታ ዝተነፅፎ ረጊፀ ዕንበባ ዓብ ነገር ኣምላኺ ገይሩለይ ተሓጒሱ ኣመስጊኑ ልበይ ይኾነሉ ደኣ ይሰምር ሓሳቡ ብኣኻ ዝውከል ኣይሓፈረን ኩሉ ተገይሩለይ ርኤ እንሆ ምስክር ብጥዑም ዝማሬ ፍጹም ይሰራሰር እዚ እዩ ነይሩ ናይ ንእስነት ሕልመይ ፈፂምካዮ ጎይታ ጨቢጠ ራእየይ ሽሻይ ቀሪበየ ዳሰይ መሊአዮ እቶ ብበረኸት ጎደለይ ክትመልኦ ኣይርበሽን ልበይ ዝኣምኖ ኣሎኒ ሓቂቕ ማይ ዝልውጥ ናብቲ ጥዑም ወይኒ ሰሚሩለይ በቃ በፂሑ ናይ ልበይ መለሳ ውዕለቱ ፈነዮ ዕልልታይ ዓብ ነገር ኣምላኺ ገይሩለይ ተሓጒሰ ኣመስጊኑ ልበይ ናብለት ናይ ምስጋና መዝሙር ክዝምረልና ፀኒሓ ዝማሬ መላእኽቲ የስማዓልና ማማረ ዘነት ነዚ ዝተዘመረልና መዝሙር ብቓል ኣምላኽ ካብ ፍቕዲ መፅሓፍ ቅዱስ ከነስተንትኖ እንደሊ እንተሃሊና እቲ ግዜ ክንጥቀመሉ ኣነ ዶ ፍትመለ ዲያቆን ወደይ እሺ ማማ ሂወት ኢዮብ ካብ ፃበ ቅድም መፅሓፍ ኢዮብ ምዕራፍ 42 ክልተ ልካና ኣተብላ ኮይና ትስማዕኒ ብጣዕሚ ፅብቕቲ መዝሙር ረዘነት ሓፍትና ወይ ተላ ኮይና ነቤት ኣኼታት ኣብያትን ኢዮብ ኦኬ መፅሓፍ ኢዮብ ሕዝያት ኦኬ 42 ክልተ ኩሉ ከም እትኽእል እቲ ዝመደብካዮ ከዓ ዝከኣለካ ከም ዝኽልክለካ ከም ዘይልቦን እፈልጥ ኣለኹ
ንዓት ከምኣ ከም መጀመርታ ዝበለታ ረዘነት ኢላ ክጅምር ከላ ኩልኹ ከም ትኽእል ትኽልክለካ የለን ኮይና ተሰሚዓት እንተዘይተጋጊ ልክዕ ንሳ እውን ዋላ እታ ጥቕሳ እውን ንሳ እያ እታ መዝሙር ኩሉ ከም እትኽእል ነቲ ዝመደብካዮ ኸ ዝኽልክለካ ከምዘየልዎን ከምዚ እንታይ ትብል እታ መዝሙር ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን እግዚኣብሔር ሓያል ፍቕሪ እንዲኻ ንዘለዓለም እያ ትብል ብጣዕሚ ዝመሳሰላ ጥቕስታት እየን ቃል ህይወት የስማዓልና ማ ህይወት እሺ ካልእ ከነሰንት ንደሊ ተሊና እሺ ካልእ ነዚ ክዝመር ፀንሐ ከነስተንትኖ ንደሊ ተሉና ዲያቆናይ ክፍትን ዶ ምናልባት ምስኣ ትኸይድ ተኮይና ካብዚ ናይ ሎም ሸድን ብናይ ዕብራውያን ምዕራፍ 2 ቁፅሪ 10 እቲ ኩሉ ምእንትኡ ኩሉ እውን ብኡኡ ዝኾነ ንብዙሓት ውሉድ ናብ ክብሪ እናእተወ ነቲ ራእሲ ምድሓኖም ብስቅያት ክፍፅመሎም ተገብኦ ኩሉ ትኽእል ኢኻ ምስኣ ትኸይድ ዶ ትኸውን هيدا على هو تسمعنا عبراويان معرف كلته ቁፅሪ 10 وطرح عسرته عبراويان معرف كلته وطرح عسرته عليه هو تسمعنا مارزنات ዲያቆኖም ካልእ ሰብ እንተዘየለክ ክስታይ ክገብር ዋላ እሺ ማማ ህይወት እንታይ ኣላትና ኣነሲ ኣብ 3 ወንጌልሲ ብጣዕሚ ክስተገረየን ኣብ ማቴው ኣብ ማርክ ኣብ ሉካስ ነዛ ተመዝመረት ንኩለን ትገልጽ ኮይና ተሰሚዓትኒ ኣብ ማቴው 19 معرف 19 26 ኢየሱስ ጠመቶም እዚ ንሰብ ኣይከኣሎን ንኣምላኽ ግን ኩሉ ይከኣሎ እዩ በሎ ንኣምላኽ ኩሉ ከም ዝከኣሎ ኣብ ኣዊን ኣብታ መዝሙር እውን ኣላ ሰለስቲአን ሓንቲ ኮይነን ተሰሚዕናኒ ዲፈረንት ክስቲ ኣጋላልፃ ናይ ማርክ ኻኒ ትሽዓተ معرف 9 23 ኢየሱስ ከዓ እትኽእል እንተ ኮይንካ ትብል ኣለኻ ነዚኦም ኩሉ ንዝኣምን ኩሉ ይከኣሎ እዩ ንዓና እውን ንዝኣምን ኩሉ ክንገብር ይከኣለና እዩ ከምቲ ዝብለና እታ ናይ ሉቃስ ከዓኒ ቁፅሪ ኣቢን معرف 1 37 እንታይ ትብል ኣላ ሳኻ 36 37 ብሓንሳብን ወንጌል ሉቃስ معرف ክንደይ معرف 1 37 ግን ኣብታ ባይብል 36 37 ብሓንሳብ ገይርዋ ኣሎ እሺ እንሆ ኤልሳቤጥ እታ ዘመድካ እኳ ንኣምላኽ ዝሰኣኖ ነገር ዘይብልቦ ኣብ እርጋንካ ወዲ ጠኒሳ ኣላ እታ መኻን እትበሃል እዚ ወርሒ እዚ ሳድሻይ እዩ በላ ማቲሲ ዝከኣሎ ዓሪጋ ኣገሌልካ ወይንሲ ናይ ኣምላኽ ዝከኣሎ ግን ኣብቲ ከም ዝበለት እያ ትብለና ዘላ ኩሉ ናይ ኣምላኽ ሲ ይከኣል ኩሉ ነገር ሲ ንሱ ዝገብሮስ ኩሉ ሲ ብሩህ ከም ዝኾነ ከምዚ ዝገልፀልና ዘሎ ምስታ መዝሙር እዚኣ ከዓ ምስኣ ትኸይድ ሰለስቲአን ሲ ንኣምላኽ ከኣሎ ከም ዝኾነ እየን ዝገልፃ ኩለን ቃል ህይወት የስማዓልና እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝከኣሎ ነገር ስለዝየልቦ ትብል ከምዛ መዝሙር ትኸይድ እያ
ቃለ ሕይወት የስማዓልና ማማ ህይወት ቴንክ ዩ ሓደ ሰብ ተልዩ ናይ መወዳእታ እንተዘይልዩ ናብታ ኣስተንትኑ ናይ ሃይማኖት ኣበቡ ክንከይድ ከስተንትን ደሊ ተሊና እሺ መማረዝነት ኩሉ ትኽእል ኢኻ ነዚ መደብካዮ ዝኽድ ክልየልዎ እንትብል መዝሙር ክዝምረልና ፀኒሓ ንዓኽነስተንትና እንደሊ ተሊና እሺ እሞ ሰብ ዘለና ይመስልን ናብ ኣስተንትኖ ናይ ሃይማኖት ኣበው ክንከይድ ሎማዓንቲ ዝተነበልና ሃይማኖት ኣበው ናይ ቅዱስ ቄርሎስ ምዕራፍ 72 ካብ ክፍሊ 10 ቁፅሪ 36 ጀሚርና ክሳብ ምዕራፍ 73 ክፍሊ 13 ቁፅሪ 22 ኣንቢብና ነዚ ዝተነበልና ከም ፍቃድ ኣምላኽ ብቓል ኣምላኽ ክንሪኦ እንደሊ ብከነስተንትኖ እንደሊ ካብ ሂወትና ክነካፍሎ እንደሊ ሕቶታት እውን ክንሓትት እንደሊ ወይ ርእይቶ ተሊና እቲ መድረኽ ክንጥቀመሉ እሺ መይብነቶም ድሒርኩም ዝኣተኹም ሃይማኖት ኣበው ሎማዓንቲ ዝተነበልና ናይ ቅዱስ ቄርሎስ ምዕራፍ 72 ክፍሊ 10 ቁፅሪ 36 ጀሚርና ክሳብ ምዕራፍ 73 ክፍሊ 13 ቁፅሪ 22 ወዲእና ኣለና ካብዚ ዝኾነ ዝረኣናዮ ወይ ሕቶ ዝኾነና ወይ ዘይተረዳእና ቦታት ከብርሁልና ወይ ከዓ ሕቶ ተሊና ዝኾነ ናብ ህዝቢ ግዜ ክንጥቀመሉ ዝኾነ ሕቶ ተልዩ ናብ መድረኽ سبعا سلستن دخبتنا هنا سودي እሺ كفل 11 ቁፅሪ 1 ቁፅሪ ክንደይ 73 ክፍሊ 11 73 ምዕራፍ 73 ዋላ هو 73 ክፍሊ 11 هو እሺ قدامي ቁፅሪ 1 هو إسا እሺ لك ክፍሊ 11 ካብ ናይ እስክንድርያ ርእሲ ኤጲስቆጶሳት ቅዱስ ቀርሌዎስ ናብ ንስጥሮስ ዝፀሓፎ መልእኽቲ እቲ ዓቢ ቅዱስ ጉባኤ ዝበሎ ቃል ብህላው ይወዲ እግዚአብሔር እዩ ካብ ናይ ሓቂ ኣምላኽ ዝኾነ ናይ ሓቂ ኣምላኽ ካብ ብርሃን ዝኾነ ብርሃን ካብ ኣብ ንኩሉ ብእኡ ዝፈጠረ ወረደ ሰብ ኮነ ብስጋ ሞተ ኣብ መበል ሳልሳይ መዓልቲ ከዓ ተንስአ ናብ ሰማይ ኣዓረገ በል እዚኣ ስስአን ኩላታ ናይ ዕርገት ናይ ኣምላኽ ትሕብረና ደላ ሓደ ህላዌ ምህላው ስጋ ከም ዝወረደ ኣምላኽ ከም ዝኾነ ናይ ሓቂ ኣምላኽ ከም ዝኾነ ኣብ ብርሃን ካብ ብርሃን ናብ ኩሉ ብኡ ዝተፈጥረ ወረደ ሰብ ኮነ ብስጋ ሞተ ኣብ ሳልሳይ መዓልቲ ከዓ ተንስአ ናብ ሰማይ ከዓ እንደገና ዓረገ سمعني هنا سود ቃለ ሕይወት የስማዓና መማብረይ
ቃለ ሕይወት يسمعنا አገልግሎትኩም ይባርኽ። እሺ መማብረ ክፍሊ 11 ቁጥሪ 1 ተስተንትነና ፀኒሓ ካልኦት ከዓ ክነስተንትኖ ንድሊ ተሊና ሕቶ ይኹን ርእይቶ ዝኾነ ተል ዘለና ቁፅሪ 7 ክንደይ ፍቅዲ ክንደይ ከም ዝኾነት ግን ኣይ እታ ስክሪን እንዲ ገይርያ ቁፅሪ 7 ዝያደ እዚ ሓደ እወ በዚ ሓደ ምስሊ እዚ ድማ ዳግም ብስጋ ከም ዝሞተ ንፈልጥ ኢና። እግዚአብሔር ቃል በአካል ሞት ኣይኮነን ኣይፈልጥን እውን እዩ። ንሱ ህይወትን መድሓንን ኩሉ ምስ ስግኡ ሓደ እዩ ዝብል ምስኣ ተኸይድ ጥቕሲ ደስ ዝበለትኒ ሎማዓንቲ ካብ ዘንበብክወን የኸካፍለኩም ደልየ ዮሃንስ ቀዳማይ ዮሃንስ ምዕራፍ 5 ቁፅሪ 11 12 ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እዩ እሞ እዚ ህይወት እዚ ኣብ ወዱ ኣሎ። እቲ ወዱ ዘለዎ ህይወት ኣላቶ ወዱ ኣምላኽ ዘይብሉ ህይወት የብሉን። ቃለ ሕይወት يسمعنا ማለ ቀዳማይ ዮሃንስ ሲቕሬታ ምዕራፍ ክንደይ ምዕራፍ 5 ቁፅሪ 11 12 ምዕራፍ 5 ቁፅሪ 11 12 ቃለ ሕይወት يسمعنا ማለ እሺ ነዚ ዘለዎ ግዜ እንጠቀመሉ ሃይማኖት ኣበው ካብ ዝተነበልና ናይ ቅዱስ ቄርሎስ ካብ ምዕራፍ 72 ክፍሊ 10 ቁፅሪ 36 ጀሚርና ክሳብ ምዕራፍ 73 ክፍሊ 13 ቁፅሪ 22 ክንገልፅ ንኽእል ኢና። ዝኾነ ካብዚ ሕቶ ርእይቶ ኣስተንትኖ ዝኾነ ተሎ ናብ ከነቕርቦ እቲ ግዜ ክንጥቀመሉ ክሳብ ግዜና ዝኾነ የነስ ወደይ ቁፅሪ 73 ቁፅሪ 4 ከዓ ክሪአ ዶ ክፍሊ ክንደይ 73 ክፍሊ 11 4 ተንበብኳ ክሪአ መስለኒ እዚኣ ዶ ትኸውን 4 እወ ሳያ ከመይ ጎይታ ኢየሱስ ክርስቶስ ወልዲ ብዘይ ምርመር ተዋህዶ ፍጹም ሰብን ኣምላኽን እዩ። ብዛዕባኡ ከምዚ ይንገር ቀዳማዊ ኣምላኽ ክንሱ ቅድሚ ዘመናት ካብ ኣብ ምስ ተወልደ ከም ብሓድሽ ካብ ድንግል ብስጋ ተወልደ ያኸሳ ኢየሱስ ክርስቶስ ብዘይ ምርመር ፍጹም ተዋህዶ ብፍጹም ሰብን ኣምላኽን እዩ። ብዛዕባኡ ከምዚ ይንገር ቀዳማዊ ኣምላኽ ክንሱ ቅድሚ ዘመናት ካብ ኣብ ከም ዝተወልደ ከም ብሓድሽ ካብ ድንግል ብስጋ ተወልደ ካብ ኣብ ተወሊዱ እዩ ብስጋ ከዓ ካብ ድንግል ተወሊዱ እና ታጠቕሱ ንስኣ ናይ ካልኣይ ቆሮንጦስ ዘላ ቃለ ሕይወት يسمعنا ኣሜን መብረ ኣሜን ዝሃፅከ ይባርኽ ኣሜን ዝወደይ ተባረኽካ እስኻር እስፈይ ኣሜን ኣሜን ምስኣ ትኸይድ ጥቕስላ ዕብራውያን ምዕራፍ 13 ቁፅሪ 8 ኢየሱስ ክርስቶስ ትማልሎምን ንዘለዓለም ንሱ እዩ። ዕብራውያን ምዕራፍ 13 ቁፅሪ 8 ምዕራፍ 13 ቁፅሪ 8 እሺ ኢየሱስ ክርስቶስ ትማልሎምን ንዘለዓለም ንሱ እዩ። ቃለ ሕይወት يسمعنا ዕብራውያን ቁፅሪ 13 ቁፅሪ 8 ኢየሱስ ክርስቶስ ትማልሎምን ንሱ እዩ። ቃለ ሕይወት يسمعنا ማማሉላ ይቕረታ አሜን እሺ أنا حط لها تندي أقول ودي እሺ ማማ ህይወት
أبتا خفل 13 سي كم بابا كوستي لا يتردأت من يمكن 16 أوي كفل 13 قصر 19 عسران نوحي لا كم ببادو تخستي أوكي أتين كم ببات ما جمرتان تايز قال تناي سجا أوكي حيجي دم حدا خاب ما أخلنا أنتم قدسان سمعتات سجاهم بسيلفي أبزت قردada ጊዜ ወይ ኣብ ሓዊ ብዘንደድዎ ጊዜ ወይ ከዓ ብሰንሰለት ኣብ ዝኣስርዎ ጊዜ ኣብ ዝወስድዎም ጊዜ ነፍሳቶም ምስ ስግኦም እየን እዚ ኩሉ ዶ ረኺቦምዎ እዩ ወይ ነፍሳት ብሓዊ ዶ ነዲደን እየን ብስለይ خፍ ተቐሪፀን ድየን እናበልና ነቲ እናበልና እንተ ዝሓተና ንሕና ብዛዕባቶም እንተ ነፈሳት ብዛዕባቶም እንተ ነፈሳት እቲአን ካብ ቃንዛ ስጋ ከም ዝወፃ ደኣ እምበር እዚ ዓብይ ስቅያት እዚ ከም ዘይረኸበን ኢና ንምልስ ሕጂ ተኻልኢት ተኻታ 20 ክልቲአን ዳርጋ ኢለ ዝብል ዝቅዳሕርያ ኣብታ ሕቶይ ከፅርያ ሕጂ ኣብታ 19 እታ ንሕናሲ ኩሉ ኢሎም ተነደዱ ተተቃፀሉ ዝኩሉ ብዛዕባቶም እንተ ነፍሳት እቲኣተን ካብ ቃንዛ ስጋ ከም ዝወፃ ደኣ እምበር እዚ ዓብይ ስቅያት ከም ዝረኸባን ኢና እንምልስ ከም ዘይረኸባን ኢና ንምልስ ሕጂ ብዚኣ እዚኣ ኣይተረዳእትን እዚ ኩሉ ስቅያ ገይሮምሲ ንምንታዮም ከም ዘይረኸባ ኢና ንገልፅ ትብል ዘላ ዋላ ኣነ እታ ናበባት ተጋጊ ካብ ቃንዛ ስጋ ከም ዝወፃ ደኣ እምበር እዚ ዓብይ ስቅያት እዚ ከም ዘይረኸበን ኢና ንምልስ ተሓራይ ንሳተን ብህያውያን በይነን እንተ ደኣ ኮይነን ስቃይ ስለ ዘይተቐበላ ኣኽሊል ኣይረኸባን እየን እናበለ እንተመለሰልና ድማ ንሕና ሓቂ ነገር ከምዚ ኢልና ንምልሰሉ ካብቲ መከራ ዝተቐበለ ስጋ ንበይነን ውፅኣት ኣይንሓድገንን ኢና ከመይ እቲ ስጋ ናይ ካልእ ኣይኮነን ናይ ባዕለን እዩ ንብሎ ኣብዚ ኣቑርተይ ክስታይ ኮይኑ ኣለኹ ቦላ ግልፅ ኣቢሎም ንምንታይ እዩ ከምዚ ዝገልፅ ዘሎ ዝኩሉ እቲ ናይ ስጋሲ ኣይተረዳእትን ሓቂ ዘረባ ኣብቲ ነዲ ብፍፁም ክስታ ክገብራ ኣይከኣልኩን ካብዚኣ ጀሚራ ወታ 19 ንምንታይ እዩ እዚ ኩሉ ከምዚ ዝብለና ዘሎስ ንዓናሲ እንታይ እዚኣ ትምህረና እሽታ ሕቶ መይቢ ከነነፅራ ብሰይፊ እቶም ተቆሪፀን ብሰይፊኸ ተቆሪፀን ድየን እናበለ ዝሓተና ንሕና ብዛዕባ እተን እተን ነፍሳት እቲአን ካብ ቃንዛ ስጋ ከም ዝወፃ ደኣ እምበር እዚ ዓብይ ስቃይ እዚ ከም ዘይረኽበን እዚ ንምልስ እትብልሲ እዚ ኩሉ እቲ ሰይፊ ዝብልሲ እቲ ዓብይ ቃንዛሲ ነናዩ እቲ ዓብይ ስቅያት ንዓንድያ ተሕቶ ሓቀይ እቲ ዓብይ ስቅያት ከም ዘይረኽበን እያ እወንን ኣብታ መጨረሻ ከምኡ ክብሉ ከለስ ዓብይ ስቅያት ከም ዘይረኸበን ኢና ንኣምን እሺ ያለው ቦታት ኣብ መወዳእታ ከጠቃልሉ ከለዉ ክምልስዎ እዮም ቃል ሂወት የስማዓልና መማ ሂወት ንኩላትና ነቶም እንዳንበብና ከይተረዳእና ዝሓለፍና ንኩሉ ከዓ መስ ተመሊስና ንክነንብቦ ይጠቅመና እሞ ቃል ሂወት የስማዓልና መማ ሂወት ቃል ሂወት የስማዓልና ቴንክ ዩ ዲያቆን መደይ እሺ ቃል ሂወት የስማዓልና እሺ ነዘን ተሪፈናና ዘለዋ ግዜ ከዓ ሕቶ ይኹን ርእይቶ ከምዚ ናይ ማማ ሂወት ነቲ ሓደ ዘይተረድኦት ሓደ ይበርሃሉ ዋላ ነቶም ኣንቢብናዮ እውን ዝሓለፍና ንዑ ከዓ መረዳእታ እዩ እሞ ሕቶ ይኹን ርእይቶ ወይ ኣስተንትኖ ካብ መፅሓፍ ቅዱስ ተሊና
ሕጂ እውን ናብ ህዝቢ እዩ እሺ ንዘለና ግዜ ክንጥቀመሉ ግዜና ምውዳእ እያ ሕቶ ይኹን ርእይቶ ንዘሎ እሺ እሞ ከምቲ ኩሉ ግዜ ንብሎ እቲ ግዜ ናይ ህዝቢ እዩ ንዓና እውን እቲ ግዜ ቅድሚ ናብ ቦታት ምስጋሩ ሰብ ክሳብ ዝዳለዉ ግን እዛ ቁፅሪ 18 ክሪአ ኣነ ክሳብ ትዳለዉ ዝኾነ ተልዩ ከዓ በዚ ምልክት ግበርለይ ወይ ክሳብ ዝህብ ዝዳሉ እየ ቁፅሪ 18 ነዚ ነገር እዚ ብሰናይ ትምህርትን ቅኑዕ እምነትን ከምዚ ንብል ነዚ ቀልጢፍና ኣፀቢቕና ክንፈልጦ ኢና ንሕና ከምዚ ንብል ሰማዕታት ፍጹማን ስለ ዝኾኑ ኩሉ መከራ ንባዕሎም ሓረዩ ሰናይ ገድሊ ምስ ፈተዉ መከራ ተቐበሉ ሃይማኖቶም ከዓ ኣጽኒዖም ሓዙ ንጎይታና ኢየሱስ ክርስቶስ ዘሐጉሶ ኣኽሊል ከዓ ተቐበሉ እታ ቀንዲ እዚኣ ንጎይታና ያሬታ እታ ንጎይታና ኢየሱስ ክርስቶስ ዘሐጉሶ ኣኽሊል ከዓ ተቐበሉ እትብል እያ ልክዕ ከምታ ጠቒስዋ ዘሎ ኣብ ያሬታ ከምታ ኣብ ካልኣይ ጢሞቴዎስ ምዕራፍ 4 ኣብ ቁፅሪ 6-8 ገሊፅዋ ዘሎ ኣነስ ካብ ሕጂ እስዋ ኣለኹ እታ መዓልቲ ምስንባተይ እውን በፂሓ እያ እሞ ሰናይ ገድሊ ተጋዲለ እቲ ጉያ ወዲየ ነታ እምነት ሓልየ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እትያ ዝህበና ኣኽሊል ጽድቂ ተነቢሩለይ ኣሎ እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን ከምዚ ብዝበሎ ሰማዕታት ጥራይ ዝበሎ ስንዖም ጥራይ ዝምልከት ዘይኮነሲ ንኹሉ እዚ ግና ነቶም ምግሃዱ ዘፍቅሩ ኢልዎ ዘሎ ኩላቶም ድማ እዩ እምበር ንዓይ ጥራይ ኣይኮነን ኢሉ ኩላቶም ክብል ከሎ ንኹሉ ዘይኮነ ነቶም ምግሃዱ ዘፍቅሩ እዩ ንኹላትና ዘይኮነ ንኹላትና እዩ ነቶም ምግሃዱ ዘፍቅሩ ኢሉ ከዓ ብርሂቡ ኣሎ እንታይ እዩ ንዑኻ በታ መዓልቲ እትያ ዝህበኒ ኣኽሊል ጽድቂ ተነቢሩለይ ኣሎ ኢሉ ከም ዝገለጾ እቲ ጎይታና ኢየሱስ ክርስቶስ ዘሐጉሶ ኣኽሊል ከዓ ተቐበሉ ዝብል ንኻልእ ዘይኮነ ንጎይታ ዘሐጉሶ ኣኽሊል ኢሉ ከም ዝገለጾ ካልእ ቀዳማይ ጢሞቴዎስ ምዕራፍ 6 ቁጥሪ 12 ጽቡቕ ገድሊ እምነት ተጋደል ነታ እተፀዋዕኻላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለዓለም ሓዛ ጽቡቕ ገድሊ እምነት ተጋደል ኢሉ ኣብ ክስቶ እውን ሃብዛ እንታይ ኣብታ ሰማዕታት ኢሉ ሰናይ ገድሊ ምስ ፈተዉ እዩ ዝብል ሰናይ ገድሊ ናይ ሰማዕታት ቀሊል ከም ዘይምዃነ ኩላቶም ብምንታይ ከም ዝሓለፉ ፍሉጥ እዩ እቲ ጥዑም ዘይኮነ ግን እቲ ሰናይ ዝብሎ ንዑ እቲ ንኣምላኽ ዘስምር ነታ እተፀዋዕኻላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለዓለም ሓዛ ኢሉ ካልእ ኣብ ግብሪ ሃዋርያት ቁጥሪ 24 ምዕራፍ 20 ቁጥሪ 24 ጉያይን ብጎይታና ኢየሱስ ክርስቶስ እተቐበልክዋ መልእኽተይን ክፍጽም ወንጌል ጸጋ ኣምላኽ እናመስከርኩ ህይወተይ እውን ብኣይሲ ከም ክብርቲ ገይረ ኣይርእያን እየ ኢሉ ብጎይታና ኢየሱስ ክርስቶስ ዘሐጉሶ እምበር ብኻልእ ብናይ ዓለም ዓይኒ ዘሐጉሳ ንኣሕዋትና ዘሐጉሶም ክኸውን እቲ ንጎይታ ጥራይ ዘሐጉሶ ክኸውን እንታይ ኢሉ ኣምላኽ እናመስከርኩ ህይወተይ እውን ብኣይሲ ከም ክብርቲ ገይረ ኣይርእያን እየ ኢሉ ሕጂ እቲ ኣኽሊል ነብስና ዘሐጉሶ ኣኽሊል ዲና እቲ ንዓና ዘሐጉሶ ኣኽሊል ዲና ንቕበል ንጎይታ ዘሐጉስ ዲና ንመን ኢና ቀዳምነት ንህብ ክብርቲ ገይረ ኣይርእያን ዝብል ንነፍሱ እዩ ኣብ መወዳእታ ንግብሪ ከዓ ኣፈልጦ ኣለኹ ራእይ ዮሃንስ ቁጥሪ 3 ምዕራፍ 3 ቁጥሪ 8
ንግብርኻ እፈልጦ ኣለኹ ዓቕምኻ ሒደት እዩ ንቓለ ሓሊኻዮ ንስመይ እውን ኣይከሓድካዮን እሞ ህይወት እንሆ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ ኢሉ እቲ ንግብርኻ እፈልጦ ኣለኹ ኢሉ ዓቕምኻ እውን ሒደት እዩ እቲ ባዕልኻ ከም ዘይበፅሕካዮ ሰማዕታት ትኾኑ እውን እቲ ባዕላቶም ከም ዘይበፅሕዎ እቲ ብዓቕሞም ከም ዘይበፅሕዎ ግና ንቓለይ ሓሊኻዮ ንስመይ እውን ኣይከሓድካዮን እቲ ምእንቱ ኢሎም ዝተሰደድዎ ምእንቱ ኢሎም ዝተቐስፍዎ ምእንቱ ኢሎም ነፍሶም ዝሃቡ ንዕዩ እንሆ ኢሉ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ ንዕዩ ፍቲ መጀመርታ እውን ከምዛ እዚኣ ተጻሒፋ ዘላ ጎይታና ኢየሱስ ክርስቶስ ዘሕጉሶ ኣኽሊል ተቐበሉ ምስለ ኣነስ ካብ ሕጂ እስዋ ኣለኹ ኢሉ ዝገለጾ ነዚ እዩ እሞ ነዚ ኢለ ዝኾነ ዝተዳለወ ተሊና ከዓ ናብ እስተንተን ክነኣቱ ክሳብ ዝዳለዎ ኢለ እሺ እሞ ሕቶ ይኹን ርእቶ ኣስተንትኖ ይብልና ንመስለኒ ነዛ ክሳብ ሰብ ክሳብ ዝዳሎ እቲ ግዜ ካብ ብጥርሑ ካብ ዝኸይድ እታ ናይ ማማ ህይወት ሕቶ ኸነፅሩልና ናብ ቦታት ክንገድፋ ኢና ኣቦና ብቀሽ ወለት ንሳኤ የብሉሎ ከተስተንትኑልና የብሉሎ ብመርጌታ دحين دياقونا دارقا مسخن قربة سعال ندعلهم بلقران لمسني دعان نبنا أبو እሺ ኣቦና ብመርጌታ ስምራብ ናይ ማማ ህይወት ሕቶ ክትገልጹልና ከመይ ዋዕልኩም ህዝበ እግዚኣብሔር ካብ ዝተፈላለናሉ ግዜን ሰዓትን ሳብ ሰዓት ዝብዳሕነ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ዝረዳእና ዝፈቐደልና ልኡለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ኣብትና ህይወት ኣብ ምዕራፍ 73 ቁፅሪ 1920 ታሕቶ ቀሪባ ዘላ መጀመርያ ዝናይ ሎሚ ኣርእስትና መን ይፅሒፍዎ ናብ መን ተፃሒፉ ኣብ ምንታይ ዘተኮረ እዩ ኢልና ክንሪኦ ዝያዳ መብርሂ ንረኽበሉ ካብ 22 ሓንቲ ጥቕሲ ኢና ምፂእና ሎሚ መዓልቲ ብምሉኡ ኣብ ምዕራፍ 73 ካብ 1 ክሳብ 22 ኢና ኣንቢብና እዚ መልእኽቲ እዚ ናብ መን ተፃሒፉ እታ ቀዳመይቲ ክፍሊ ካብ ናይ እስክንድርያ ርእሰ ኤጲስቆጶሳት ቅዱስ ቄርሎስ ናብ ንስጥሮስ ዝፀሓፎ መልእኽቲ እዩ እቶም ኣቦታት ኣሰሮም ይጥለል ነቲ ፀገማት ከመይ ገይሮም ይሕዝዎ ነይሮም ከምቲ ጎይታ ኢየሱስ ክርስቶስ ንሓውኻ ተተጋገየ ንበይንኻ እንተሰማዓካ ንሓውኻ ረባሕካዮ እንተዘይሰማዓካ ምሳኻ 2-3 ውሰድ ተሰማዓካ ረባሕካዮ እንተዘይሰማዓካ ንቤተ ክርስቲያን ንገራ ቤተ ክርስቲያን ምኺራ ምዒዳ እንተተቐበሎ ብድሕሪኡን ተቐበልዎ ነዚ ኩሉ እንድሕር ዘይተቐቢሉ ግን ከም ኣረማውን ተጋውን ይኹን ዝበሎ ቃል ጎይታ መሰረት ምግባር እዮም እቶም ኣቦታት ዝሕዝዎ ነይሮም ነቲ ጉዳይ ማለት ስለዚ ኣብዚ እንታይ ኢሉ ይፅሒፍሉ ዘሎ እቲ ዓብይን ቅዱስን ዝበሎ ጉባኤ ቃል ብህላዊ ወዲ እግዚኣብሔር እዩ ካብ ናይ ሓቂ ኣምላኽ ዝኾነ ናይ ሓቂ ኣምላኽ ካብ ብርሃን ዝኾነ ብርሃን ኣብ ንኹሉ ብኡ ዝፈጠረ ወረደ ሰብ ኮነ ብስጋ ሞተ ኣብ መበል ሳልሳይ መዓልቲ ከዓ ተንስአ ናብ ሰማያት ዓረገ እዚ ጉባኤ ኒቅያ ዝወሰኖ እዩ ማለት እዩ ካብ ጉባኤ ሃዋርያት ካልኣይ ጉባኤ እዩ በታ ዓለማዊ ከዓ
ቀዳማይ ጉባኤ ንብሎ ጉባኤ ኒቅያ ብድሕሪኡ ጉባኤ ቁስጥንጥንያ ብድሕሪኡ ጉባኤ ኤፌሶን ማለት ስለዚ ነቲ ዝነበሮ በዚ ከምዚ ምኽርን ማዕዳን ይወሃቦ ከም ዝነበረ ኣብ ጉባኤ ቁስጥንጥንያ ምምላስ ስለዝኣበየ ኣብ 428 እዩ ናይ ቁስጥንጥንያ ሊቀ ጳጳሳት ኮይኑ እቲ ዝነበሮ ትኽሕደቱ ካብ ማርያም ዝተወልደ ዕሩቕ ብእሲ ታራሰብ እዩ ተቐንዲ መልእኽቲ እዚኣ ማለት ኢሉ ነዚ ስለዝኸሓደ ሞ ምምላስ ስለዝኣበየ ብ381 ከዓ ተወጊዙ ማለት እቲ ሃይማኖት ኣበው ኣብ ኢድና ዘለና ብድሕሪት መወከሲ መፍትሒ ቃላት ዝብል ኣሎ እቶም ቤተክርስትያን ዘውገዘቶም ውግዘቶም እንታይ ከም ዝነበረ እንታይ ማዕረግ ከም ዝነበሮም ብሰፊሕ ገሊጹ ኣሎ እዩ ስለዚ እቲ ኣብ መንጎ ስጋን ነብስን ዝነበረ ፍልልያት ክገልጽ ከሎ ኣብ ንቅድሜና ኣሎ 87 ቁጥሪ 33 ናይ አንጾኪያ ሊቀ ጳጳሳት ቅዱስ ሳዊሮስ እቲ ዓላው ንስጥሮስ ከም ዝበሎ ብድሕሪ ተዋህዶ ናብ ክልተ ህላው የኽፍለ ከቶ ኣይግባእን ከመይ መንከራት ዝገበረ ህላው የመለኮት እዩ መከራ ዝተቀበለ ህላው የሰብነት ይምብባል ንሱ ክልተ ህላው የነን በይኖም ከም አይሁድ ናብ ክልተ ህላው የዝኸፍል እዩ ስለዚህ ተቀዳማይ መልእኽትና ኢሎሚ መጀመሪያ ምንስተጋገየ ንኽምለስ ቀድሞ ሙጋዙ ዝወሃቦ ዝነበረ ምኽርን ማዕዳኒ እዚ ዳሕራይ ቅዱስ ሳዊሮስ ጽሕፎ ዘሎ ከዓ ምምላስ ኣቢው ምስተወገዘ እዩ ማለት በዚ ምኽንያት ቅዱስ ቄርሎስ ነቲ ኣብ መንጎ መለኮትን ተስብእትን ዘሎ ፍልሊ ክገልጽ ከሎ ኣብ መንጎ ስጋን ነፍስን ዘሎ ፍልሊ ይገልጽ ማለት እዩ ብትኽክል ናብተን ሕቶታት ከይድ ከለና እቲ ዝቀረበ ሕቶ ሃይማኖት ኣበው ምዕራፍ 73 ቁጥሪ 19 20 ዘሎ መወከሲ ዕብራውያን 11:33-37 ገይሩልሎ ኣብዚ ሓፈሻዊ መረዳእታ እንታይ ዝብል ዘሎ ስጋ ክሳቀ ከሎ ነፍሲ ተዋሂድዎ ኣሎ ግን እታ ነፍሲ ክትሳቀ ነታ ነፍሲ ክቀትላ ዝኽእል ወላ ሓደ የለን እታ ነፍሲ ማእስያ ትመውት ሓጢያት እንተገይራ ኣብ ሲኦል ካልኣይ ሞት እምበር ሰባት ንስጋ እዮም ክቀትሉ ዝኽእሉ እምበር ንነፍሲ ክቀትልዋ ኣይክእሉን እዮም ተነፍሳት ብስጋን ክሳቀያ ከለዋ ነፍሲ ተዋሂድዎ ኣሎ ክሳብ ስጋ ካብ ነፍሲ ትፍለ ነታ ነፍሲ ግን ከሳቀያ ዝኽእል ወይ ነታ ነፍሲ ክቀትላ ዝኽእል ግን የለን ስለዚ ኣብ መንጎ ሰብ እውን ከይተረፈሲ ይትረፍዶ ናይ ኣምላኽ መለኮታዊ ባህርን ሰብኣዊ ባህርን ኣብ መንጎ ሰብ እውን እንተኾነ ሰባት ንስጋ ከሳቅዩ ንስጋ ከኣስሩ ንስጋ ክቆራርፁ ይኽእሉ እዮም ንነፍሲ ክትንክፍዋ ግን ኣይክእሉን እዮም እዚ ከዓ ክብሪ ንዝክርስሙ ይኹን ጎይታና መድሓኒና ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 10 ቁጥሪ 28 ነቲ ነፍስን ስጋን ኣብ ገሃነም ከጥፍእ ዝከኣሎ ዳ ኣዝኹም ፍርህዎ እምበር ነቶም ንስጋ ዝቀትሉ ንነፍሲ ግና መቕታላ ዘይከኣሎም ኣይትፍርሕዎም ስለዚ ነዚ ክገልጽ ከሎ እቲ ንስጥሮስ ምኽንያት ክሕደት ዝኾኖ እዚ ኣብ ትረፍ ኣብ ባህሪ የመለኮት ናይ ኣምላኽ ኣብ ባህሪ ናይ ሰቡን ከይተረፈ ሰባት ንስጋ እዮም ከሳቅዩ ዝኽእሉ እምበር ንስጋ እዮም ክቀትሉ ዝኽእሉ እምበር ንነፍሲ ክቀትሉ ከም ዘይክእሉ እዩ በሪሃ ክትከውን ተስፋ ገብር ህይወት ሓብትና ከዓ ሓደ ወይ ሓንቲ ተሳታፊት ተሓትሕቶ ንብዙሓት መልሲ ክኸውን ስለዝኽእል ንኩላህና እውን ስለዝበራብር ዘበን ኣገልግሎት ኪባርኽ ኩልኹም ብመዝሙር ብጥቅሲ ተሳተፍኩም ተመሊሽ ክኸውን ተስፋ ገብር ኣቦና እውን ብሓቂ ቴንኪዩ ቃል ህይወት የስማዓልና ብጣዕሚ ተገሊፃትለይ ግን ሚስ ገበያታ ጥቕሲ ናይ ማቴዎስ ዝሃብኩም ምዕራፍ 10 ዲኹም ኢልኩም ሓቂ ምዕራፍ 10 ቁፅሪ 28 ቴንኪዩ كدقما نت نفسن سجان أبغاهنم كتف زكالو دا أزيهم فرهو ومبر
ነቶም ስጋ ዝቀትሉ ንነብሲ ግና ምቕታላ ዘይከኣሎም ኣይትፍርሕዎም ثانك يو ስለቃላቱ يا ግን ኩላ ትገልጽ ወላ ብዝንነብሮ ዘለና ወይን ትናብራ ንነብሮ ወይንሲ ብትክክል ነብስ ስጋ ከም ዝበልኩሞ ዋላ ብዝኾነ ነገር ሰብ ክጎዳእካ ክእል እዩ ግን እታ ነብሲ ዝሓዛ ግን ኣምላኽ እዩ ثانك يو ቦና ቃል ህይወት ይስማዓልና ሓራይ ንዝተረፈ አገልግሎትና ኣቦና ብመላከ ሰላም ቃለ ምዕዳን ገይሮም ብጸሎት ከዓጽውልና ነቦና ናብ ኣውደ ምህረት ብኽብሪ ይዕድም ميتيكم زلهم أبونا بملاك سلام جميلكم تهونكم راي كلكم كما يمسيكم كما يكأنكم بنا نبي مرجتا قال هو تسمع لنا كمون يكونتا دكنا والأخ جابير أقلقلتكم وعرخ زمركم مزمور حفتنا غزنت زماري ملاخت يسمع لنا متى مزمور تغسقركم حسابكم زقلتكم كون كابزغن مهارو زم سناون إيمان تعبو لستنتمكمو ليترداكم ما نخل الناس خون حتى لحتتكم يابير كلكم زمان أقلقلتكم يبارخ أبا كتري أسران حدن أسران كهتن زرعسرت سلسته مالتيو نانا كتري كاب كتري أسرت سلسته كتري أسران حدن أسران كلتن زقنا تمهرتي أيكونن صرفيو كما يهلاوي ملكوت مكرا تقبله ويش مسقا تتحزى مبال إذا زربا أيهود وي زربا علاويان إيو إحنا أسبت زبلت تمرتنان سنة إمنتنان دعنا حاس كما قال كابسقان مكران كي وزع بملكوتون كي حمامة كمناتو نايبينو مكرا سقا تعقسو ايو إنا ايو إذا صرفي إذا ست مهرتي ايكونان انتاي دعا صرفي ايو زبلا زلو ملكوت سي مكرا تقبلي ايو سلا زبلا ايو خنياتو ملكوت مكرا ملكوت أي حممنيو أي موتنيو أي تأمنيو أي تأمئنيو أبوتاتنا بمنتاي مسلوه حسين حوي أرسينكا نابزخوني كتقوي وي كتبل كلها نتزرح زرسنا حسين كتوقع كلخاسي نينا أخاتوقع زلخا نتحودي خا أكونن نتحسيني خا أما نحنا قنا إلو نتزبلت أتمرتنان سنة إمنتنان دعان حاس كمي قال كابسقان مكران كي وزع بملكوتون كي حمامة كمناتو نايبينو مكرا سقا تعقسو ايو بالمو سلخلو
እግዚአብሔር አምላኽና ምስጋና ይብጽሐዮ ኣና ነቲ ዝበለጸ ትምህርትናን ሰናይ እምነትናን ደኣ ንሓዝ ኢሉ ምክንያቱ ብዙሕ ዝስማዓሉ ብዙሕ ዝዝረበሉ እዚ ለሚ ዘሎ ሓድሽ መስለና ንዓና ግን ቀደም ዝነበረ እዩ እዚ መጽሓፍ ዝንባዕሉ መልሲ ነቶም ዓላውያን መልሲ ድማ ነቶም ክሕደት ዝምህሩ ዝነበሩ እሞ እቲ ዕንቅፋት ቀደም ነሪኡ ሕጂ እውን ኣሎ ንብድሕሪ ሕጂ እውን ክህሉ እዩ ንሕና ግና ንክጥዕኖ መገዲ ኣቦታትና ሃዋርያት ዝመሃርዎ ቤተክርስትያን ድማ ንዑ መሰረት ገራ ተብሎ ዘላ ንዑ ሕጅና ክንከይድ እግዚአብሔር ንኩልና ይሓግዘና ሕራይ መደብና ብጸሎት ክንዓጹ ኢና ስመ አብ ወወልድ ወመንፈስ ቅዱስ አሐድ አምላክ አሜን ቅዱስ እግዚአብሔር አምላክና ስለ ሁሉ ተመስገን ሰዓት ሳና ዘለኻነ መስክነካ ተርፈ ህይወትና ከይትፍለየና ድማ ንምዕቅበካ አምላክና ሰላም ወዒድካና ከተመስገን ሰላም ድማ ሓድረና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፀናናዓልና ተጨኒቆም ዘለው ርህወሎም ጠሚዮም ፀሚኦም ዘለው ንስዓልና ስጋ ኣብ ነብሲ ተኣስሩ ተሓልና ፍሕ ዝበለ ኣክበልና ብፀባን ዘለው ድማ መሰረፍ ጠረሎም ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ኣድካምታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለማሃበና ናን ዝወደርና ወደሎም ከም ዝኸርግነሎም በደልና ንክሰና እንደገና وفارقنا نمبر فتنا يتأتون نقسم حيلين كبرن نزال علمنا كايمن أمين وزتي مريم بنا قدس كبرن ملاك سلام تا سلام لك إننا قد نقلقي بسباقون دنقلقي دي جابير تواب قيتا سراوي سلام لك السغيكا وعن السبرق تغرف ركر سهم برقي وملتا تسقاي جابير مساقري وفي دسفلكي حديات ناصري لنا نفت ودخ يسكروسس من تانا حرات لمن لنا أمين تعوي سرق جينام لكن ودان يسكروسس كاني كانا سريعت يادم سيابسا ولدو لبر كشاتي برهان انتم عوية كانت واوي ديكونات ادو عن سارقو سانات ببسمكم كنفتانون سحانا يرسين اسكولان سمية زيو مهارن كرسوس ملعصر تغلطه زيو مهارن كشوس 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 قوم وانت اجزيتنا مريم هارن كرسوس ملعصر تغلطه انت اجزيتنا مريم كشوس وانت اجزيتنا مريم كشوس وانت اجزيتنا مريم كشوس انت اجزيتنا مريم كشوس وانت اجزيتنا مريم كشوس وانت اجزيتنا مريم كشوس انت اجزيتنا مريم كشوس وانت اجزيتنا مريم كشوس وانت اجزيتنا مريم كشوس انت اجزيتنا مريم كشوس وانت اجزيتنا مريم كشوس وانت اجزيتنا مريم مهارنا كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ናብ ልዕሊ ኩልኩምን ልዕሊ ብዘዘሎና የቦታን ወጽፈን ድርብን ኮይኑ ይውረድ ክብርን ምስጋናን አምላኽ ይሁን ንኩልኩም ዘመን አገልግሎትኩም ይባርክ ብሩክ ምሸት ብሩክ ላይ ተግበራልና አሜን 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 ቃለ ሕይወት ይስማዓልና ተጸለየ ጸሎት ተማህለልና የምህለላ ሁሉ ቅድሚ እግዚአብሔር ዓሪጉ መዓት ዘቁርር ምህረት ዘወርድ ይግበረልና ዝተማሃርናዮ ቃል እግዚአብሔር ከ30 60 100 ሰናይ ፍረ ኣብ ህይወትና ፈሪዩ እንደሕነሉ ክንጸድቀሉ ከነገልግለሉ ክንግልገለሉ ናይ እግዚአብሔር ቅዱስ ፈቃድ ይኹነልና ኩልኩም ቶም ግዚኹምን ስራሕኩምን ዕረፍትኩምን ኣወሃሂድኩም ነቲ ቅድስት ቤተክርስትያን ትህባ ኣገልግሎት ብኣንቃድዎን ብጥባትን ክትከታተልዎን ዘምስኹም ከዓ ቅድስት ቤተክርስትያን ተብሕቡእ ዝርኢ እግዚአብሔር እሴተ ጻድቃን ኣስበተ ሁታን ይኽፈልኩም ትብል ከምዚ ክሳብ ሰዓት ዝብዳሕነ ሰላም ዓቂቡ ብዚ ቅዱስ ጉባኤ ጀሚርና ክንውድእ ዝረዳእና ዝደገፈና ንዝመጽእ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንረኸብ ናይ እግዚአብሔር ቅዱስ ፈቃድ ይኹነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኩም ከዓ ሰላም መዓልቲ ይግበረልኩም ብሰላም ንረኸበና አሜን። አቦታትና ካህናት ደቀና ዲያቆናት ቃለ ሕይወት ይስማዓና ብሩክ ምሽት ሰምሰኻ ብሩክ ላይ ተሕድረና ደቀና ከዓ ጸግኦም ካባኻትኩም ተቐቢሎም ትብዓብኡ ክብሪ ገይሮም የሪአና ኣድመንጥና ንሃቦም ብሩክ ለይቲ አሜን ሰላም ለይቲ ንኩላህና አሜን አቦና እንኳዕ ደሓን መጻኹም እንኳዕ ገጽኩም መርአየና አሜን አሜን ቋዕ ሰላም ሰናኹም يمكن لحد حضروا كلمات يسمعنا አሜን አሜን ሰላም ለይቲ ንኩላህና
ቃል ህይወት እስማዓልና ቦታትና ربنا آمين حق على حالنا تصافون بروح ليسنا آمين آمين كوع سلام سنحهم كوع سلام سنحهم السلام الرهبنا